በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብመጀመርያ ኩልኹም ኣብ ርሑቕ፣ ኣብ ቀረባ፣ ኣብዚ ከባቢናን ኣብ ዝተፈላለየ ክፍለ ዓለማት ዘለኹም ኣቦታትን ኣዴታትን ኣሕዋትን ኣሓትን፣ እንኳዕ ናብዚ ክቡር በዓል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብደሓነ ሰላም ኣብጽሓና። ብሩኽ በዓል ልደት ድማ ይግበረልና። ኣብ ልቢ ኩልና ጎይታ ዝውለደሉ፣ ልቢ ኩልና ድማ ንጎይታ መዕረፊ ዝኾነሉ በዓል ይግበረልና። ኣብቲ ወንጌል ሉቃስ ምዕራፍ 2 ቁጽሪ 10ን 11፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ፣ ንኹሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ እሞ ኣይትፍርሁ።" ዓለም ብምልእታ፣ ደቂ ኣዳም ኩልና ናይ ሓጎስ ብስራት፣ ኩልና እንሕጎሰሉ፣ ጎይታ ዝተወለደሉ ዕለት እዩ እሞ፣ ንኹልና ደጊምና እንኳዕ ኣብጽሓና እናበልና፣ ንሎሚ ምሸት ካብ ሰዓት 6 ናይ ምሸት ጀሚርና ናይ ልደት ኣገልግሎት ከም ዘለና ሓቢርና ቀኒና ነርና። ኩልና እውን ተዳሊና ነርና ማለት እዩ። ግን ንሕና ከም ዝሓሰብናዮ ዘይኮነ፣ እግዚኣብሔር ከም ዝሓሰቦን እግዚኣብሔር ከም ዝፈቐዶን ስለ ዝኾነ፣ እዚ ኣብ ከባቢና እንሪኦ ዘለና በረድ ስነው ዝወርድ ዘሎ፣ ሰብ ካብ ቦታ ናብ ቦታ ክንቀሳቐስ ስለ ዘይክእል፣ ኩልና እውን ካብ ገዛ ክንወፅእ ስለ ዘይንኽእል፣ እዚ ናይ ሎም መዓልቲ ብምኽንያት ልደት ኣገልግሎት ክግበር ተሓሲቡ ነበረ። ኣገልግሎት የብልናን። ሰንበት መጽእ ዘሎ ናይ ልደት ከነኽብር ኢና ማለት እዩ እሞ፣ ኣብ ዘዘለናዮ እግዚኣብሔር ይሓልወና። ሎሚ ግን ቤተ ክርስቲያን ከም ዘይክፈት ክንሕብር ኢና እዚ መልእኽቲ ነመሓላልፎ ዘለና እሞ፣ ኣብ ዘዘለናዮ እግዚኣብሔር ይሓልወና። ናይ ሎሚ ኣገልግሎት ኩሉ ኩሉ ናይ ልደትና ሰንበት ኢና ክንገብሮ፣ ነዚኣ ክንብል ኢና እዛ መልእኽቲ ንሰዳ ዘለና እሞ፣ ብሩኽ በዓል ልደት ይግበረልና። ካብዚ ዝወርድ ዘሎ በረድ እውን ንኹልና ካብ ሓደጋ፣ ካብ ድንገት እግዚኣብሔር ይሓልወና። ብሩኽ መዓልቲ ይግበረልና። ብሩኽ ኣውደ ዓመት ድማ ይግበረልና። ኣምላኽ ብጥዕና ብሰላም ሓልዩ ንዓመታ ከምዚ እዋን ድማ ብኽብሪ ከነውዕሎ እግዚኣብሔር ናይ ዝመጽእ ዓመት ሰባት እግበረና። ብሩኽ መዓልቲ ይግበረልና። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ብሩኽ በዓል ይግበረልና። ኣብ ዘዘለኹሞ ሰላም እግዚኣብሔር ንዓኻትኩም።